ሓድሽ ኣባላት ጽምዶ ይባረኻቱ ኣለው። ኣበን ህዝቢ ትግራይ ምስ ሕወሓት ዘካይዶ ዘሎ መንቀስቃስ ሰላማዊ ሰልፊ ብዘይ ዝኾነ ቅድመ ኩናት ከም ዝድግፍ ኣፍሊጡ። ሃገራዊ መንቀስቃስ ኣምሓራ ኣብን ብዕለት 20 ሓምለ 2026 ኣብ ዘውፅኦ ሓፅር መግለፂ ህዝቢ ትግራይ ነቲ ኣዕናዊ ፀረ ህዝብን ዝኾነ ስርዓት ህወሓት ብምቅያር ሰላሙ ንምርጋፅ ኩሉ መዳዊ ናጽነቱ ንምውሓስ ዘካይዶ ዘሎ መንቀስቃሳት ሰላማዊ ቃልሲ ብዘይ ዝኾነ ቅድመ ኩናት ከም ዝድግፍ ኣፍሊጡ ኣሎ። እቲ ፖለቲካዊ ውድብ ኣብ መግለፂኡ ህወሓት ኣብ ልዕሊ ህዝቢ ኢትዮጵያን ሃገራዊ ረብሓታት ሓደጋ ዝፈጠረ ጉጅለ ምዃኑ ገሊጹ። ህዝቢ ትግራይን ዝበፅሖ ዘሎ መከራን ፍጹም ረሲዕናዮ ኣይንፈልጥን ዝብል እቲ መግለፂ ብፍላይ ኣብ ልዕሊ ህዝቢ ኢሮፕ እንደርታን ኩናማን ዝበፅሕ ዘሎ ሰብኣዊ ቅልውላው ብግቡእ ከም ዝርድኦ ሓቢሩ። ኣብ መወዳእታ ህዝቢ ኣምሓራን ኣብ ልዕሊ ሓው ህዝቢ ትግራይ ሱር ዝሰደደ በደል ንክጠፍእ ጽኑዕ መረገፂ ክሕዝ ከም ዝጸንሐ ብምዝካር መግለፂኡ ኣዛዚሙ። ውድብ ኣብን ንህዝቢ ኣምሓራ ከገልግል ኢሉ ተጣይሱ ድሕሪ ምግልጋሉ ሰልፊ ብልጽግናን ብምዃኑን ኣብ ኩናት ትግራይ ኣብ ጎኒን ብልጽግና መራሕቲ ዶክተር ኣብይ ኣሕመድን ብምስላፍ ነቲ ጽንተታዊ ኩናት የማናይ ኢዱ ብምልዓል ብብዙሓት ተጋሩን ተንተንትን ዝውቀስ ውድብ ምዃኑ ጸብጻብ የመልክት። ፕሬዝዳንት ነበር ትግራይ ሌተናል ጀነራል ታደሰ ካብ መንበሪ ገዛው ጠፊኡ ድዩ ዝብል ሕቶታት ብዙሓት ነይሮም። ሕጂ መልሱ ክትረኽብዎ ኢኩም። ፕሬዝዳንት ጊዜያዊ ምምሕዳር ትግራይ ነበር ሌተናል ጀነራል ታደሰ ወረደ ካብ ወግዓዊ መንበሪ ገዛው ጠፊኡ ክትብሉ ዩኤምዲ ሚድያ አረጋግጹ። ፕሬዝዳንት ጊዜያዊ ምምሕዳር ክልል ትግራይ ነበር ሌተናል ጀነራል ታደሰ ወረደ ክሳብ እቲ ዝሓለፈ 14 ሓምለ ሰሉስ ኣብ ዓዲ ሓሙስ ዝርከብ መንበሩ ገዛኡ ጽኑዕ ሓለዋ ኣብ ዝገበረሉ ቀጽሪ ይነብር ነይሩ ዝበለ እቲ ምንጪ ንግሆ ካብቲ ቁጽሪ ወጻኢ ቅድሚ ፍርቂ ለይቲ ወይ ሓደ ግዜ ድሕሪ ፍርቂ ለይቲ ብዓጀባ ክልተ ናይ ፓትሮል መኪናታት ክምለስ بسرعة الرأي نيرو بموبال نتفتاتو تذكاخر 24 ساعات اتقات وتدرو باترولات اب تفلالي نتبتات اب زوريا اتن تادسن سرحتنياتاتن ابالا صطتاون زتتحزو سلسته غزاوت اسكيروم يرأيو كم زنبرو الزخاخيرة ازي ناي صطتا مدلاو نموداتا غزي زترأي زحالف سولوس نغو ايو نيرو زبل اتو منچتات كاب سولوس مشت جميرو جن اتن ناي باترول مكاين وتدراتن طفئن إلومني زبل منጭ إزي زينا UMD ميديا دحرو دما سرحتنيات أبالات صطتا أتي جنرال أبتي كباب كم زيلن حليفو كاب أفدق منبر غزا وصاي حنساب شغارا كتكك زرأي زنبر بعلو زنبر نبر بريزيدنت جنرال تادسون كاب شومو جميرو كم زي ترأي ناي عيني مساهر حبيرو ازي معبال زي بزعب حلواي تادس سكفتا النعابي عب زخدلو زلو اوان تسمعو زلو انتخون ابتي زحلف سومون BBC اب زرقحو صبصب بعصر 5 جولاي 2026 امباسادر امريكا ايفنس ماسينغا اب مقالة مبصح اب زقبرلو اوان ناتي جنرال باكال كرخبو اب زتقوصرلو اوان بيت صحفت صطتا بيرو سلام صطتان تግራይ بجنرال فسا كيدان بفسا مانجوسون زفلت نحالوا VIP بمسرت ذهبو تأزازي جنرال تادسة مس أمباسادر أمريكا نكاي راخب تغيرو أبالات سدراؤو بزعبا دحنت يوتو سكفتاهم قليصهم نيرو عوشت إتوبيان كفتر زخل كنات دوب تساقيرو كنات ناي مخان تخيلو سفع بمخانو محبرسب علم نمجتا إزي حدقا كسرح يقبا إلو إنستيتيوت علم لخا قداي دحنت جرمن SWP إزي بقى تحبابران مرمرا قدايات أفريكا ماخلاي مبرق الدكتور جيرت كروتز تسناد علاوي مصنعتي كم زملكتو أب مونغو سلامن كناتن زلو تأفافي كناتات إذا هاجر ناب كنات كأتو زخيل جلسي ترئيوتات مهلاو يجلس أمونغو تجرين إثيوبيا نزنبرو كناتات سعيبو زمس مسرح سلام بريتوريا أب بوزحات تصفى أمبيرو انت نبرون بوغن
ትግራይ ተጸዋዕቡን ኣብ ዘልዕሉ ዘረባታት ምእዳብ በረታት መሰረታዊ ግልጋሎት ንምኽፋት ሙሉእ ትሕብብር ምግባር ከበድቲ ኣጽዋራት ብመንገዲ ሕብራት ኣፍሪካ ናብ ምርካብ ስራሕቲ ይስርሑ እዩ ይብል ኢንስቲትዩት ዓለም ለኸ ጉዳይ ድሕንነት ጀርመን። በአንጻር ብወገን መንግስቲ ኢትዮጵያ ኣካል እቲ ስምምዕ ዝኾነ ክፍጸም ዘግብኦ ግዝኣታዊ ሓድነት ትግራይ ክኽበርን ዘይምኽኣሉ ዝተመዛበሉ ተጋሩ ናብ መረበቶም ክምለሱ ዘይምኽኣሉን ሓድሽ ኩናት ክፈጥር ከም ዝኽእል መንገዲ ምዃኑ ይግለጽ። ኢንስቲትዩት ዓለም ለኸ ጉዳይ ድሕንነት ጀርመን ንተፈጻሚነት ስምምዕነት ሰላም ፕሪቶሪያ እንቅፋት ዝበሎም ሰለስተ ጉዳያት ዘቐመጠ እቲ መጽናዕቲ እቲ ሓደ ብመንግስቲ ኢትዮጵያ ዝተሓዘ ምዕራባዊ ክፍለ ትግራይ ብመንግስቲ ሕገ መንግስቲ ናብ ሰብ ዋናታቱ ዘይምምላሱ እቲ ካልኣይ ልዕሊ 1.9 ሚልዮን ብሓይሊ ካብ ዝተተሓዘ ከባቢታት ዝተመዛበሉ ተጋሩ ናብ መረበቶም ዘይምምላሶም እቲ ሳልሳይ ድማ ሰራዊት ትግራይ ብዲዲኣር ናብ መስርሕ ምቁጽጻር እዩ። እዞም ዘይተፈትሑ ፖለቲካዊ ጉዳያት ድማ ኣብ ኩሉ ናብ ንቡር ንምምላስ ስርዓት ንምትሓዝን ዝተጀመረ ስራሕ መዕለቢ ከይረኸበ ኣጸጊሙ ምህላው ይረጋገጽ። ብዘይካ መንግስቲ ኢትዮጵያ ኣብ ትግራይ ንዘሎ ፖለቲካዊ ወጥሪ ተጠቂሙ አንጻር ሰራዊት ትግራይ ዝሰለፍ ዕጡቃት ብዕጥቂ ብስንቅን ገንዘብን ብምድጋፍ የዋፍር ከም ዘሎ ደብዳባ ድሮን ኣብ ትግራይ ከም ዝፈጸመ እዚ ድማ ኣካል ምግዳድ ጎንፅን ዕጥቃትን እቲ ስምምዕነት ምዃኑ ይገልጽ። ካልኣይ ብወገን ትግራይ ኤርትራን ዘሎ ጥምረት ሰላም ወይ ድማ ምንቅስቃስ ጽምዶ ከም ዘሎ ብምግላጽ ወታደራዊ ጽምዶ ኤርትራን ህወሓትን ፋኖን አንጻር ሓድነት ኢትዮጵያን ዘቀነዐ ርክባት ብምባል ተኸስስ ኢትዮጵያ ይብል። ምንቅስቃስ ኤርትራ አንጻር ዝግበር ዘሎ ወታደራዊ ትመርሕ ኣላ እትብል ኢትዮጵያ ብካልእ ገጽ ድማ ምስ መንግስቲ ሱዳን ኣብ ቅርነት ብምእታው አንጻር ሱዳን ንዝቃላ ዕጡቅ ሓይሊ RSF ምስ ሕብራት ኤሚራትስ ዓረብ ብምዃን ብዕጥቂ ብሰላምና ብሓገዝ ወታደራዊ መጓዓዝያን ሽፋን መጥቃዕቲ ድሮን ተሃባ ከም ዘላ ንመረዳእታ ብምጥቃስ ይግለጽ። እቲ ብመንገዲ ኢንስቲትዩት ዓለም ለኸ ጉዳያት ድሕነት ጀርመን ዕላዊ ዝኾነ መጽናዕታዊ ጽሑፍ ኣተሓባብራ ምርምር ጉዳይ ኣፍሪካ ማእኸላይ ምብራቕ ዶክተር ጌርት ክሩቱዝ እዚ ድማ ይብል ብክልተ ገጽ ዘሎ ስዑድ ዓረብያን ሕብራት ኤሚሬትስ ዓረብን ዝዕዘዕዎ ነዳዲ ኩናት ተወሳኺ ባርዕ ዝፍጠር ምዃኑ ነዚ ስዒቡ ኣብ ኤርትራ ኮነ ሱዳን ከምኡ እውን ኣካል እቲ ዞባ ዝኾነ ዓድታት ጽዕንቶ ክፈጥር በቲ ጎንፂ ክሰሓብ ዝገብር እዩ። ኣብ ዞባ ቀይሕ ባሕሪ ድማ ተወሳኺ መዘዝ ከስዕብ ከም ዝኽእል ዝገልጽ እቲ ብዶክተር ጌርት ኩርቱዝ ዝተተንተነ መጽናዕታዊ ጽሑፍ እዚ ኩነታት ንምትራፍ ጀርመን ኮነ ሕብራት ኣውሮፓ ቆራጽ ውሳነ ክወስዱ ይጽዋዕ። እዚ እንተተወሊዑ ኣብ ኢትዮጵያ ጥራሕ ደው ክብል እዩ ተባሂሉ ዘይሕሰብ ሓደገኛ መንገዲ ኩናት ንምትራፍ ዝረፈደ ኣይኮነን ዝብል ኢንስቲትዩት ዓለም ለኸ ጉዳያት ድሕነት ጀርመን ኣብዚ ጉዳይ ዓለም ለካ ኣካላት ኣበርቲዖ ክሰርሕሉ ይግለጽ። ኣብ ከይዲ ምምጻእ ሰላም ነቲ ሓደ ኣተባቢዕካ ነቱ ካልኣይ ኮኒካ ዝፍጸም ከም ዘይኮነ ዝገልጽ እቲ ጽሑፍ በኣሜሪካ ዝተፈጸመ ንመንግስቲ ኢትዮጵያ ዝነበራ እገዳ መሸጣ ኣጽዋር ኣልዒልካ ኣብ መራሕቲ ህወሓት እገዳ ጉዕዞ ምግባር ዘይምዃኑ ብወገን ሕብራት ኣውሮፓ ቅድሚ 3 ዓመት ዝጅመሮ ምጽራይ ተሓታትነት ገበናት ኩናት መዕለቢ እንተገበረ ንኢትዮጵያ ዝገብሮ ኢኮኖሚያዊ ደገፍ ንመንገዲ ዕርቅን ሰላምን ከይስልጥ ዝፈታተን ምዃኑ ይሕብር። ኢንስቲትዩት ዓለም ለኸ ጉዳይ ድሕነት ጀርመን ብዘይካዚ መንግስቲ ጀርመን ሕብራት ኣውሮፓ ኣብ ክልተኦም ሰብ ነበሪ ሚዛናዊ ቀዋማ ክህልዎ ከረጋግጽ ይግባእ። ኣብዚ ከባቢ ኩናት ክህልዓል እውን ጀርመን ንመንግስቲ ኢትዮጵያ ከተሓሳስብ ይግባእ ክብል ይገልጽ። ምእንትዚ ይብል እቲ ኢንስቲትዩት ብወገን ትግራይ ኣስመራ ጎን ኣዲስ ኣበባ ብመግለጽታት ጎንፂ ደው ክብሉ መንግስቲ ኢትዮጵያ ኣብ ትግራይ ዝገብሮ ዘሎ ኢኮኖሚያዊ ተንጽሎ ከብቅዕ ህወሓት ድማ ፖለቲካዊ ፓርትነት ቅቡል ኮይኑ ቅጽል ሕብራት ኣፍሪካ ሕብረት ኣውሮፓ መንግስቲ ኣሜሪካ ኬንያ ደቡብ ኣፍሪካ ስዑድ ዓረብያ ቱርክን ብዓለም ለከ ሽምግልና ሃናጺ ብጽዒቶም ክፍጽሙ ብትኩረት ክመርሕን ክሰርሕን ይግባእ ይብል ኢንስቲትዩት ዓለም ለኸ ጉዳያት ድሕንነት ጀርመን።